በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰሙነ ሕማማት ዕለተ ሐሙስ። አብዛ ዕለት ያ ጎይታ ዘፈጸሞም ዓበይቲ ነገራት ብዙሓት እዮም። ብጠቐሉ ኣብዚ ዕለት እግሪ ሃዋርያት ብትሕትና ዝሓፀበሉ፣ ምድላው ፋሲካ ዝተገበረሉ፣ ድሕሪ ፋሲካ ድማ ስርዓተ ቁርባን ዝተሰርዐሉ፣ ኣብ ጌቴሰማኒን ካልእን ጸሎት ዝተጸለየሉ፣ ይሁዳ ንጎይታ ብምስዓም ኣሕሊፉ ዝሃበሉ፣ ጎይታ ድማ ብኢዳ ይሁድ ዝተተሓዘሉን፣ ነዊሕ ናይ መጠቓለልን መሰናበትን ትምህርቲ ዝሃበሉ ወዘተዩ። ነዚ ግብሪ ጎይታ መሰረት ብምግባር ከዓ መምሃራን ነዛ ዕለት ሓሙስ ኣብ ትሽዓተ ዝተፈላለዩ ስያመታት ሂቦም ይርከቡ። ቀዳማይ መዓልቲ ጸሎት ወይ እውን ጸሎተ ሐሙስ። ጎይታናን መድኃኒናን ኢየሱስ ክርስቶስ ብተዋህዶ ፍጹም አምላክ ፍጹም ሰብ ምዃኑ ንምግላጽን ንምርዳእን ከምኡውን ኣርኣያን ምዃን ጸሓፍቲ ፈሪሳውያን መጺኦም ክሳብ ዝሕዝዎ ክጸልይ ዝሓደረሉ ዕለት ስለ ዝኾነ መዓልቲ ጸሎት ትበሃል። ማቴዎስ ወንጌል ምዕራፍ 26 ካብ ፍቕዲ 36 ክሳብ 46፣ ዮሐንስ ወንጌል ምዕራፍ 17። ንሕና እውን ናብ ፈተና ኸይናኣቱ ብጸሎት ክንነቅሕን ከየባትኽና ኽንጽሊ ከም ዝግብአና በዚ ዕለት እዚ ምሂሩና እዩ። ብሓፈሻ ኣብዚ ዕለት እዚ ጐይታ ኣብ ሰለስተ ቦታ ጸሎት ከም ዝገበረ ስለ ዝጥቀስ መዓልቲ ጸሎት ተባሂሉ ክጽዋዕ ዝሰማማዕ ስያሜ እዩ። እዚ ኸዓ ጐይታ ቀዳማይ ነቲ ሕብስት ኣብ ጽርሃ ኒቆዲሞስ ቅድሚ ምብራኹ ምጽላዩ፣ እቲ ኻልኣይ ድማ ኣብ ወንጌል ዮሐንስ ምዕራፍ 17 ዘሎ ብዙሕ ምስጢር ዘለዎ ጸሎት ምጽላዩን፣ እቲ ሳልሳይ ድማ ቅድሚ ብኣይሁድ ምትሓዙ ኣብ ጌቴሰማኒ ዝጸልዮ ጸሎት ብምሕላው እዩ። ካልኣይ መዓልቲ ሕጽበተ እግር። ጐይታ በዚ ዕለት እዚ ትሕትና ፍቕሪ ተኣዛዚ ምዃን ከምኡውን ትርጉም ኣገልግሎት ንኸረድእን ኣብነት ንምዃንን እግሪ ደቂ መዛሙርቱ ትሕት ኢሉ ተንበርኪኹ ዝሓፀበላ ዕለት እያ። ዮሐንስ ወንጌል ምዕራፍ 13 ካብ ፍቕዲ 12 ስጋብ 29። ስለ ዝኾነ እውን ካብ ፓትርያርክ ጀሚሩ ክሳብ ካህናት ኣቦታት በብ ማዕረጎም ኣብ መንጎና ተረኺብካ ናትናን ናይ ህዝብኻን ሓጢኣት ሕፀብ። ንሕና እውን ናትካ ኣብነት ብምስዓብ እግሪ ንሓፅብ ኣሉና እናበሉ ኣብ ኣጸደ ቤተ ክርስቲያን ዝተረኽቡ ካህናትን ምእመናንን ብቖጽሊ ወይንን ኣውልዕን ሰዓትን ወዘተ ይሓጽቡ። እዚ ኸዓ ጐይታ ሓጢኣት ደቂ ሰባት ክሓጽብን ተጽሪን ዝመጸ ምዃኑ ብምሳሌ ኣርእናዩ። ብኻልእ ድማ ንሃዋርያት ምስጢረ ጥምቀት ዝፈጸመሉ ዝሰርዓሉን ዕለት እዩ። ሳልሳይ መዓልቲ ምስጢር። ካብተን ሸውዓተ ምስጢራተ ቤተ ክርስቲያን እቲ ሓደ ዝተመስረተሉ ዕለት እዩ። ክበልዕ ኸሎ ኢየሱስ እንጀራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሃቦም። እዚ ስጋዩ ውሰዱ ብልዑ፣ ጽዋ ኣልዒሉ ኣመስጊኑ ድማ ከምዝ እናበለ ሃቦም። እዚ ምእንቲ ብዙሓት ድሕነት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይሞ ካብዚ ኩልኻትኩም ስተዩ እናበለ ሃቦም። ማቴዎስ ወንጌል ምዕራፍ 26 ካብ ፍቕዲ 26። በዚ ድማ ንሕና ቅዱስ ስጉውን ክቡር ደሙን ተቐቢልና ምስኡ ፍጹም ኅብረት ክህልወና ንዲያብሎስ ፍጹም ስዒርና መንግሥተ ሰማያት ክንወርስ ምእንታን ዝተሰርዓልና እዩ። ነዚ መልእኽቲ ምኽንያት ብምግባር ምእመናን ብንስሓ ተሓጺቦም ሥጋው ደሙ ክቕበሉ ኣጥቢቓ ቤተ ክርስቲያን ተተሓሳሰብ እያ። ራብዓይ መዓልቲ ሓድሽ ኪዳን።
መስዋዕቱ ኦሪት ማለት በደም እንስሳ ዝቀርብ ዝነበረ ናይ ብሉይ ኪዳን መስዋዕቲ ከም ዘብቀን ድህነት አዳምን ደቆን ድህነት ዓለምን ንርሱ ዝተፈተወ መስዋዕት ገይሩ ዝቀረበሉ መስዋዕቱ ኦሪት በመስዋዕት ሐድሽ ዝተተካሉ ለስለ ዝኾነዩ ነቲ ጽዋል ኢሉ እዛ ጽዋዚያ ምእንታኹም ብዝፈስስ ዘሎ ደመይ እተገብረ ሐድሽ ኪዳን ያ ሉቃስ ምዕራፍ 22 ካፍቅዲ 20 ማቴዎስ ምዕራፍ 26 ካፍቅዲ 27 ኪዳን ማለት አመንጎ ክልተ ወገን ዝግበር ውዕል መሐላ ስምምዕ ማለት እዩ። በዚ መሰረት ከዓ ጎይታና መድኃኒናን ኢየሱስ ክርስቶስ ምስ ደቂ አዳም ደሙ በመፍሳፍ ስጉ በምቁራስ ዘለዓለማዊ ሐድሽ ኪዳን ዝፈጸመሉ ዕለት እዩ። ሐምሻይ መዓልቲ ነጻነት ካብቲ ብውርሻ ንኹሉ ደቂ አዳም ባርያ ዲያብሎስ ዝነበረ ዕዳና አብራባርነትን ከም ዘብቅዐን ዳግማይ ክብርና ከም ዝተመልሰን ሓርነት ዝተኣወጀሉ ዝተረጋገጸሉ ዕለት እዩ። እቲ ካብ ኣቦይ ዝሰማዕኽዎ ዘበለ ንዓኻትኩም ስለ ዘፍለጥኩኹም እየ ኣዕሩኽተይ ዝበልኩኹም ባርያስ ጐይቱ ዝገብሮ ኣይፈልጥን እዩ እሞ ደጊም ባሮት ኣየብለኩምን እዩ። ዮሃንስ ወንጌል ምዕራፍ 15 ካፍቅዲ 15 ኩልና ውሉድ ክርስቶስ ዝኾና ካብ ባርነት ኃጢአት ርሕቕና ግብሪ ጽድቅና ሰራሕና ምስ ኣምላኽና ንተዓረቐሉ ምግባር ክህልወና ይግባእ። ደጊም ባሮት ኣይክትብሃሉን ኢኹም ተባሂልና ኢና ዘለና ዝተውሃበናን ጸጋ ክብርን ሸለሊልና ካብ ርትእቲ ሃይማኖት ርሕቕና ሰናይ ምግባር ኣጥፊእና ዳግማይ ባርያ ዲያብሎስ ከይንኸውን ክንጥንቀቕ ይግባአና ቀዳማይ ጴጥሮስ ምዕራፍ 2 ካፍቅዲ 10 ሻልሻይ መዓልቲ ምድላው ፋሲካ ኣብ ሰለስቲ ወንጌል ከም ንረኽቦ ኣብዚ መዓልቲ እዚ ድማ ምድላው ፋሲካ ተገይሩ እዩ። ፋሲካ ማለት ሓለፈ ማለት እዩ። እዚ ከዓ እስራኤላውያን ኣብ ምድሪ ግብፂ ኣብ ባርነት እንከለዉ ቅድሚ ሓራም ውፅኦም እግዚኣብሔር ኣምላክ መልኣኹ ልኢኹ ንሙሴ ነቢያት ነፍሲ ወከፍ እስራኤላዊ ሓደ ዓመት ዘይገበረ በጊዕ ሓሪዱ ንልዳት ገጹ ብደም ገሸል ምልክት ይግበረሉ። ሽዑ መልኣክ እግዚኣብሔር ኣምላክ ንመቕዘፍቲ ሞት በኹሪ ተኣዚዙ ክመጽእ ከሎ ነቲ ምልክት ርእዩ ንእስራኤላውያን እናሓደገ ንግብፃውያን ከም ዝቐዘፈ ተነገሮ። ነቢ ሙሴ እውን ንኹሎም እስራኤላውያን ነገሮም ንሳቶም እውን ከም ዝተኣዘዝዎ ፈጸሙ። ዘጸአት ምዕራፍ 12 ካፍቅዲ 1 ጽጋብ 5 ከምቲ ምሳሌኡ ብብሉይ ኪዳን ደም በጊ ንመስዋዕቲ ዝፈስስ ዝነበረ ኣብ ሓድሽ ኪዳን ከዓ ኣማናዊ በጊ ባሉ ጐይታና ንርእሱ መስዋዕት ገይሩ በጃና ደሙ ኣፍሲሱልና እዩ። በዚ ኸዓ እዩ ትንሣኤ ጐይታናን መድኃኒናን ኢየሱስ ክርስቶስ በዓለ ፋሲካ ተባሂሉ ዝጽዋዕ። በመፍሳስ ደሙ ሞተ በኵሪ ዝተባሃለ ሞተ ነፍስ ኣርሒቑልና እዩ። ገንሸል ፋሲካና ማለት ክርስቶስ ተሰወዩ እሞ ይብለና ኣብ ቀዳማይ ቆሮንቶስ ምዕራፍ 5 ካብ ፍቕዲ 7 ቀዳማይ ጴጥሮስ ምዕራፍ 1 ካብ ፍቕዲ 18 ክሳብ 19 ሻውዓይ መዓልቲ ትእዛዝ ኣብዛ ዕለት እዚኣ ጐይታ ዝተፈላለዩ ክግበሩን ክፍጸሙን ዘለዉን ትእዛዝ ስለ ዝኣዘዘ ናይ ትእዛዝ መዓልቲ ተባሂላ ትፍለጥ። እዚ እውን ኣጋር ሃዋርያት ድሕሪ ምሕፃቡ ንስኻትኩምን ከምኡ ግበሩ ኢሉ ዝኣዘዞ እዩ። እዚ ድማ ናይ ትሕትና ፍቕሪ ኣብነት እዩ። ብዘይካ ምሳሌ እዩ ኣብ ቤተ ክርስቲያን ኣብዚ ዕለት ክፍጸም ንርእዮ ኣብ ሃገርና እውን ኣብ ውሽጢ እቲ ሕብረተሰብ እቲ ትእዛዝ ንዘመናት ዝተፈጸመን ኣብ ስድራ ቤታዊ ምክብባር ኣትሒዙ ዝፍጸም ዘሎን እዩ። ኣብ ከተማታት ምስ ማዕበለ ደኣ እናተረፈ ይኸይድ ኣሎ እምበር እዚ ዓብዪ በረከት ዘለዎ ሰናይ ግብሪ ኣብ ሃገረ ሰብን ብዓብዪ ድማ ኣብ ገዳማት ሃገርና ጋሻ ኣብ ምቕባል ዝረአ ቀዳማይ ተግባር ብምዃኑ ኣዝዩ ባህዘበል ቅዱስ ባህሪ ከም ዝኾነ ዘርኢ እዩ። ጸኒዑ ድማ ክቕጸል ዘለዎ እዩ። እቲ ኻልእ ትእዛዝ ድማ ኣብ ጌተሰማኒ ናብ ፈተና ከይተኣትዉ ተጊኹም ጸልዩ ኢሉ ብዛዕባ ጸሎት ዝኣዘዞ እዩ። እቲ ሳልሳይ ድማ ስርዓተ ቁርባን ድሕሪ ምስርዑ ከመዚ ግበሩ ተዝካርየ ብዝብል መሠረት ስቕለቱን ሞቱን ትንሣኤኡን ወዘተ እናዘከርና ኣማናዊ ዝኾነ ቅዱስ ስጉኡን ክቡር ደሙን
ወትሮ ከሰራ ሐምዘለው ተዳሊና ተቀበሉ ዘአዘዘዩ ነተካል ተዛዙን ከሙ ሻምናይ ሐመልማላይ ሐሙስ አብዚያ ዓለት እዚያ ጎይታ አብታ ለምለም ዝኾነ ስፍራ አተኽልቲ ከም ዝጸልየ ስለዚ ቀስ በዚ ሰምዚ ትጽዋያ ጎይታና ብዙሕ እዋናት ምስ ሓዋርያቱ ይኸይድ ብምንባሩ ይሁዳ ድማ ኣጸቢቑ ስለ ዝፈልጥ ናብኣ መሪሕዎ መጸ ጎይታ ግና ኣብዚያ ቦታ ብስልጣኑን ብፍቓዱን ከምዚ ተተሓዘ ደጊሙ ዘረጋግጸሉ ከኣዩ ምክንያቱም ኩሎም ከም ሽፍታ ኣባትርን ሰይፍን ሒዞም ምስ መጹ ንመን ከም ዝደልዩ ሓቲቱ ንዑኡ ምዃኑ ምስ ነገርዎ ኣነየ ስለ ዝበሎም ኩሎም ኣድሕር ሒሮም ናብ ምድሪ ፍግም ኢሎም ከም ዝወደቑን ክሳዕ ዝፈቕድሎም ውን ክሕዝዎ ከም ዘይከኣሉን ዘግሃድላ ቦታያ ዮሃንስ ወንጌል ምዕራፍ 18 ጎይታ ከምቲ ብዕለተ ሰሉስ ዝገበሮ ሰፊሕን ዓሚቕን ኣስተምህሮ ብዛዕባ ምስጢረ ስላሴ ምስጢረ ስጋዊ ምስጢረ ትንሳኤ ሙታን ዝመሃረላ ዕለት እያ ዮሃንስ ወንጌል ምዕራፍ 10 ካብ ፍቕዲ 16 ነዚ ትምህርቲ ድማ ዓሚቕካ መፍላጥን ምርድኡን ከም ዘደሊ ንኸርድእን ስለ ዝደለዩ ነዚ ሰፊሕ ትምህርቲ ዝሃቦ እምበር ብተኣምራት ገይሩ ብቐሊሉ ከረድኦ ምኻለ ብተወሳኺ ምእመናን ኣብ ቤተ ክርስቲያን ተረኺቦም ንዝወሃብ ትምህርቲ ብግቡእ ክከታተሉን ንዘይተረድኡን ክሓቱ ከም ዝግባእ ንመሃር ኢና ከመይሲ ደቂ መዛሙርቱ ጎይታ ነቲ ንሱ ዝመሃሮ ትምህርቲ ክከታተሉ ንዘይተረድኦም ክሓቱን ክርድኡን ኣብዛ መዓልቲ እዚኣ ንርኢ ኢና እዛ ዕለት እዚኣ ጎይታ ቅድሚ ስቕለቱን ሞቱን ንመወዳእታ ሰዓት ምስቶም ዝሓርዮምን ዝፈትዎምን ሃዋርያት ብሓባር ዝተረኽበላ ዘመሃረላን ዕለት እያ እቲ ቅዱስ ቃል እውን ንሱ ናብ ዝቐደመ ክብሩ ናብ ባህሪ ኣቦ ዝኸደላ ግዜ ከም ዝበጽሐት ፈሊጡ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳብ መወዳእታ ከም ዘፍቅሮም ዝገለጸላ እያ ስለዚ ፍቕሪ ናይ መወዳእታ መእሰሪ ምዃና እዩ ዝምህረና ካልእ ጎይታና መድኃኒናን ኢየሱስ ክርስቶስ ናይ ኣይሁድ ጸሓፍትን ፈሪሳውያንን ሰዓት 3 ምሸት ወይ ድማ ሰዓት 9 ብኢድ ኣይሁድ ክትሓዝ ንርእሱ ኣሕሊፉ ዝሃበላ ዕለት እውን እያ ኣቐዲሙ እውን መን ከም ዘትሕዞ ይሁዳ እንታይ ዓይነት ምኽሪ ምስ ኣይሁድ ከም ዝመኸረ ዝፈለጠ ጎይታ ካብ ኩሎም ሃዋርያት ፈልዩ እቲ ሓደ ንጹህ ከም ዘይኮነ ኣሕሊፉ ከም ዝህቦን መጠንቀቕቲኡን ዝገለጸሉ እዩ እዚ ኸዓ ብፍቓድ ዝተተሓዘ ምዃኑ ዘርኢ እዩ ይሁዳ እውን ብመሰረት ዝገበሮ ምኽሪ ብስምምዕ ንጎይታ ኣይትሒዝዎ እዩ ነዚ መሰረት ብምግባር ድማ ነቲ ምልክት ሰላምን ፍቕሪ ዝኾነ ሰላምታ ንኽፋዕ ዕላማ ንጎይታ ኣሕሊፉ ንምሃብ ስለ ዝተጠቀመሉ ንሕና እውን ነዚ ንምዝካር ኣብ ሰሞነ ሕማማት ንሕድሕድና ኣይንሰዓምን ኢና ሊቃ ሃዋርያት ቅዱስ ጴጥሮስ እውን እዝኒ ማልኮስ ዝቖረጸላ ሰይፉ ናብ ሰፈሩ ክመልስ እተነገሮን ከምቲ ጎይታ ዝበሎ ድማ ብሮኽ ይነቀወስ ሰለስተ ሳ ኣብ ቅድሚ ሰባት ብኣፉ ዝኸሓደሉን መሪር ንባዓት ብምንባእ ድማ ዝተነስሓሉን ዕለት እዩ ታሽዓይ ስርዓተ ሓሙስ እዚ መዓልቲ እዚ ካብ ካልኦት ብፍላይ ኣብ ሰሙን ሕማማት ዝቕደሰሉ ዕለት እዩ ይኩን ዳኣ እምበር እቲ ዝፍጸም ስርዓት ቅዳሴ እውን ካብ ካልእ መዓልትን ምሳሌን ብዘለዎ ኣገባብ ቁርፍል ዝበለ እዩ እዚ ኸዓ ኣይሁድ ንጎይታ ንምሓዝ ብናቶም ሓሳብ ኣድብዮም ብስውር ቀሲሎም ዝሓዝሉ ዕለት ስለ ዝኾነ ነዚ ንምዝካር ኣብዚ ዕለት ብላውሳስ ብዘይዓው ዝብል ድምፂ ተሰጦ እዩ እቲ ቅዳሴ ዝፍጸም ኣብዚ ዕለት እዚ ከምቲ ጎይታ ንሓዋርያት ዝገበሮ ንሳቶምን ናያድሕዶም ድማ ከምኡ ክገብሩ ስለ ዝተኣዘዙ ቅድስቲ ቤተ ክርስቲያን ድማ ብዝምስጥ ስርዓት ንመዘከርቱ በረከትን ንምውሳድ ሕፅበተ እግሪ ቅድሚ ቅዳሴ ይፍጸም እዩ ድሕሪ ቅዳሴ ድማ ነዚ ዕለት ብፍላይ ዝዳሉ ህብስትን ቅጥቁን ብሓባር ይብላዕ ወስብሐት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር ኣሜን Thank you.